የሱስ ጥዑም እዩ። የሱስ ጥዑም እዩ። እንታይ ኢለ? የሱስ ጥዑም እዩ። ኣታ ወዲ ቅንኣት እኮ እዩ ዝመፀን ዘሎ። የሱስ ጥዑም እዩ። ገለ ፓስተር ሙሴ ኣብዚ ክንፅሊ ከለና ሰሚዐያ እንዴ፣ ፅቡቅ ገይሩ ብመንፈስ እዩ ተዛሪብዋ መስለኒ ሲ፣ ከም ገለ እታ ሰበይቲ ዝበለቶ ማለት እዩ። የሱስ ጥዑም እዩ። ኣሜን። Jesus is the Lord ኢሉ ሲ፣ you are not, yes, wrong spot ኢላቶ። ኪድ ኣብቲ ንእሽተይ ግሩፕ። መን? Jesus what? Jesus what? ኣለኻ ዶ ህዝቢ ኣምላኽ? ጎይታኻ እንዳተፀረፈ ትብዕዝዝ ዲኻ? I will check you ሎማዓንቲ። የሱስ ጥዑም እዩ። ኣሜን። ኣሜን። የሱስ ጎይታ እዩ። You are not the wrong spot። ኣሜን በለኒ። እንታይ ክንገብር ተኣኪብና? እንታይ ክትገብሩ መፂኡ ኢለኩም? ሓቀ ጎይታ እንታይ ክትርእዩ መፂኹም ኢሎ። ኣሜን። የሱስ ጎይታ እዩ። ንዓኻ እምበር። ኣሜን። የሱስ ጎይታ እዩ። ንየሱስና እምበር። ኣሜን። ኣሜን እምበረይ። ጥዑም የሱስ። ሃሌሉያ። ብጎይታ ብሽም የሱስ ነኽብረካ ኣለና። ስምካ ይቀደስ ጎይታ። እግዚኣብሔር ይባረኽ። ሎማዓንቲ ብዛዕባ ኣብርሃም ኢና ክንርኢ። ኣይብለልኩም እየ፣ ስም እግዚኣብሔር መስገን። ሓፂር ዕብራውያን ክንከፍት ኢና። ዕብራውያን ክንከፍት ኢና። ዕብራውያን 11 ካብ 8። መፅሓፍ ዕብራውያን ተሪኢኹሞ፣ I think ኣነ ጳውሎስ እንደ ዝብሎ፣ ጳውሎስ ይፅሒፍዎ። ምኽንያቱ ኣብኡ ጢሞቴዎስ ዝብል ቃል ተጠቂሙ ኣሎ። ካልኦት ኣገልገልቲ ንጢሞቴዎስ ሽሙ ፀዊዖሞ ኣይፈልጡን እዮም፣ በጀካ ኣብ ኩሉ መልእኽቱ ጳውሎስ ዝብል። ስለዚ ዋላ ምስ ካልእ መልእኽትታቱ እንተሪኢኹም፣ ካብቲ ናይ ብሉይ ኪዳን ናብ ሓድሽ ኪዳን ከምፅኦ ከሎ መንፈሳዊ ትርጉም ሂቡ እዩ ዘምፅኦ። ንኣብነት ኣብ ቆሮንጦስ እንታይ ኢሉ ኣሎ? ካብቲ ዝስዕቦም ዝነበረ መንፈሳዊ ከውሒ ማይ እንታይ ይገብሩ ነበሩ ይብል? ይሰትዩ ነበሩ ይብል ቃል እግዚኣብሔር። ሓቀይ? ሽዑ ከተርጉሞ ከሎ እቲ ዝስዕቦም ዝነበረ መንፈሳዊ ከውሒ ከዓ መን ኢልዎ? የሱስ ኢልዎ። ኣሜን። የሱስ ጎይታ እዩ። ኣብ ብሉይ ኪዳን ግን ኣይትረኽቦን ኢኻ። ስለዚ ዝስዕብ ከውሒ እዩ ነይሩ። ኣሜን። የሱስ ጎይታ እዩ። ንክርስቶስ እንታይ ኢልዎ? ንደቂ እስራኤል ካብ ምድረ በዳ ክወፅኡ ከለዉ፣ ካብ ግብፂ ናብ ከነኣን ክኣትዉ ከለዉ ስኒ ኣብ ምድረ በዳ ማይ እናደለዩ ይሓትዎ ነይሮም። ሓቀይ? ሙሴ ከዓ ካብቲ ከውሒ እንታይ ይገብረሎም ነይሩ? ለከሲ my goodness፣ ድስዕም ከውሒ መን እዩ? ክርስቶስ። እናኸደ ደስትዮም ዝነበረስ መን እዩ? መን እዩ ተርጉምልና እዚ? ጳውሎስ። የሱስ ጥዑም እዩ። ኣሜን። ስለዚ ኣቦታት ሲ ኣብ ምዕራፍ 11 ሲ ኣብቲ ብሉይ ኪዳን ዘይተፃሓፈስ ተርጉሙ ምፅኡ ሲ ኣብ ዕብራውያን ክትፅሕፍ ከሎ ምዕራፍ 11 ኣፀቢቑ ተርጉሙልና። እንታይ ኮይኖም? ፅንዓቶም እንታይ እዩ? ፅንዓቶምስ እንታይ እዩ? ንኹሉ እምቢ ክብሉ ከለዉ፣ ከይተሰናኸሉ ክሓልፉ ከለዉ ሲ ፅንዓቶም እንታይ እዩ እቲ ምስጢሩ? ምስጢር ፅንዓቶም ኣብኡ ክገልፆ ከሎ ምርኣይ እዩ። ኣርባዕተ ነጥቢ። ኣረ ኢየሱስ ጎይታ እዩ። ምርኣይ። ኣሜን። የሱስ ጎይታ እዩ። ስለዚ ሎማዓንቲ ስብከትና መንግስትኻ ትምጻእ። መንግስትኻ እንታይ ትግበር? ስም እግዚኣብሔር ይመስገን። ኣብ ምዕራፍ 11 ኣውፅዋ ዶ? ኣብርሃም፣ ኦኬ፣ ከንብቦ ደኡ ብሽም የሱስ። ኣብርሃም ናብቲ ንርስቲ ክቕበሎ እተኣመመሉ ስፍራ ክወፅእ ምስ ተፀውዐ ብእምነት እንታይ ገበረ? ተኣዘዘ። ናበይ ከም ዝኸይድ ከይፈለጠ እውን እንታይ ገበረ እዩ? ወፀ። ኣስተብሉ፣ ናበይ እንታይ ከይገበረ? ከይፈለጠ ወፀ። ሽዑ ኸ ነቲ ኣምላኽ ኢሉ ምስጢራ ረእይዋ። ሕጂ ነቲ ኣምላኽ ዝሃናፅያ ዝሰራሒኣን መሰረት ዘለዋ ከተማ ይፅበ ስለ ዝነበረ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ እሞ ምስቶም ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ድንኳን ይነብር ነበረ ይብል ቃል እግዚኣብሔር። ኣብርሃም ኣብዚ ክንሪኦ ከለናስ ደገርም ነገር፣ ንድሕሪት ምለሰለይ። ናብታ ዝተኣመመትሉ ምድሪ ክወርስ ምስ ተጸውዐሲ፣ ክቕበሎ እተኣመመሉ ስፍራ ክወፅእ ምስ ተጸውዐስ ብእምነት እንታይ ገበረ እዩ ዝብል? ብእምነት ተኣዘዘ። ኣሜን። የሱስ ጎይታ እዩ። እቲ እምነት እውን ኣብቲ ዕብራውያን ክገልጾ ከሎ ስኒ እምነት ማለት ነቲ ዘይረአ ነገር ምርዳእ፣ ነቲ ተስፋ ዝግበሮ ነገር ርግጽ ምግባር ኢሉ ተዛሪቡ ኣሎ። የሱስ ጎይታ እዩ። ስለዚ እምነት ክንብል ከለና ኣብርሃም ከይረኣየ ካብቲ ዝነበሮ ቦታ ክወፅእ ኣይክእልን እዩ። ስለዚ ነቲ ዝረኣዮ ርእዩ እዩ ብእምነት ናብ ምእዛዝ ከይዱ። የሱስ ጎይታ እዩ። ቃል ኣምላክ ክዛረብ ከሎ ብዛዕባ ኖህ ርኢኹሞ ኣለኹም ሓቀ? ኖህ ከዓ ናይ ዝመጽእ ራእይ እንታይ ምስ ገበረ እዩ ዝብል? ምስ ረኣየ። ናይቲ ዝመጽእ ጥፍኣት፣ ናይቲ ዝመጽእ ነገር ራእይ ምስ ረኣየሲ፣ ብፍርሃት ኣምላኽ ድማ ንምድሓኑ ትኸውን መርከብ እንታይ ገበረ እዩ ዝብል? ረኣየ። ስለዚ እንታይ እዩ ዝብል ዘሎ? ብእምነት ተኣዘዘ፣ ናበይ ከም ዝኸይድ ከይፈለጠ ድማ እንታይ ገበረ? ወፀ። ምኽንያቱ ወረግ ትሒቱ ስኒ ምስ ኣብርሃም፣ ምስ ያዕቆብን ምስ ይስሐቅን ድማ ኣብ ምንታይ ይነብር ነበረ እዩ ዝብል? ኣብ ድንኳን እዩ ዝነብር ነበረ። ምኽንያቱ እግዚኣብሔር ሓደ ሓደ ግዜ እንታይ ይገብሮ ነይሩ? ናብ ግብፂ ውረድ፣ ናብቲ ውረድ። ኣይናቱን እዩ እቲ ምድሪ፣ ሓደ ነገር ግን ኣይፈልጥ። እሱ ድማ እቲ ምስጢሩ እንታይ እዩ? ነቲ ኣምላኽ እንታይ ዝገበራ? ዝሃናፅያ መሰረት ዘለዋ ዓባይ ከተማ እንታይ ይገብር ነበረ እዩ? ይፅበ ስለ ዝነበረ። ኣብታ ምድሪ ተስፋ ኢልዋ ዘሎ ከነኣን እያ። ከም ኣብ ምድሪ ጓና ኮይኑ እንታይ ይገብር ነበረ እዩ ዝብል? ይቕመጥ ነይሩ። የሱስ ጥዑም እዩ፣ ኣሜን። ጣዕሚ ናይታ ምድሪ ኣይሓዞን። ብርግጽ ኣብርሃም ካብቶም መዘንኡ ኣብኡ ዝነበሩ ዝሃብተመ እዩ ነይሩ። ካልእ ይትረፍ 318 ዝኾነ ሰራዊት ኣብ ምንታይ ዝተወልዱ እዩ ዝብል? ዝዓበዩ ዘይኮነስ ኣብ ቤቱ ዝተወልዱ። ሶ ኣቦኦምን ኣዲኦምንስ ምናልባት ምርዑዋት እውን ክኸውን ይኽእሉ። ክንደይ ሰራዊት እዩ ነይሩ ውሽጡ? ኣዝዩ ሃብታም እዩ ነይሩ። ኣብርሃም ድማ ብወርቅን ብብሩርን ሲ ኣዝዩ እንታይ ገበረ እዩ ዝብል? ሃብተመ። ግን ናይ ኣብርሃም ምስጢር ሓደ ነገር ክነግረኩም። ምህብታሙ መንፈሳውነቱ ክገትኦ ኣይረኣየን። ምኽንያቱ ዝረአ ርኢ ኣሎ። ስም እግዚኣብሔር ይመስገን። ነቲ ኣምላኽ እንታይ ዝገበራ? ዝሃናፅያ መሰረት ዘለዋ ዓባይ ከተማ ይፅበ ስለ ዝነበረስ ኣብ ምድሪ ተስፋ ከም ኣብ ምድሪ ጓና ምንም በቃ ምንም ኣይመሰሎን። ሃብቲሙ ምንም ኣይኮነን ንዑ። ዋይ ተልኩምን ኣቐዲሙ እግዚኣብሔር ንልቡ ዝሕዝ ከተማ ርእይዎ ጸኒሑ። ስም እግዚኣብሔር ይመስገን። ስለዚ ንድሕሪት ክምለስ ኣይክእልን እዩ። ኢቭን ክነግረኩም፣ ሃሌሉያ፣ ንሎጥ ምስ ተማረኸስ ይብል ቃል እግዚኣብሔር፣ ምስ መለሶ ንጉስ ሶዶም እንታይ ኢልዎ? ካብቲ ምርኮታት በል እንታይ ግበር ኢልዎ? ካኽበካ እየ ኢልዎ። ኣብርሃም እንታይ ከም ዝበሎ? ኢደይ ናብ መን ኣልዓልኩ? ከም ትፈልጥዋ ተዛረብ። ኢደይ ናብ እግዚኣብሔር ኣልዓልኩ። ሂብካ ንኣብርሃም ኣህፍቲመ እየ ከይትብል። ኢደይ ናብ መን ኣልዓልኩ? ማይ ጎድነስ፣ እንታይ ዓይነት ጽፉፍ እዩ እዚ? ኢደይ ናብ እግዚኣብሔር ኣልዓልኩ። ንኣብርሃም ኣህፍቲመዮ ከይትብል። ኢደይ ናብ መን ኣልዓልኩ? ኧረ ኣሜን፣ የሱስ ጎይታ እዩ። ሎሚ ከለካ ከም ዘይብልካ ኣክት ክትገብር ክትርኢ ኣለካ። ካብ ናይ እዛ ምድሪ እዚኣ ፍትወታት፣ ካብዛ ናይዛ ምድሪ እዚኣ ብልጭ ብልጭ ዝብል ወርቅን ሃብትን ዝረአ ብምሉእ ከተምልጥ ተደሊኻ ሎሚ ክትርኢ ኣለካ። ዝበለጸ ክትርኢ ኣለካ። ሃሌሉያ። ኣሜን፣ የሱስ ጎይታ እዩ። ክገርመኩም ካብ መን ኢኻ ኣውፂዎ? ካብ ኡር ከለዳውያን። ከለድ ድብል ናይ ባቢሎን ሽም እዩ። ባቢሎን፣ ባቤል፣ ባቢሎን፣ ከለድ፣ ሲንኣር እንዳበለ እዩ ዝፅውዖ ንባቢሎን። ባቢሎን ከዓ ትፈልጥዋ ኢኹም። ናብኡ ተኣትየ ክነውሓኒ እዩ። የሱስ ጥዑም እዩ። ኣሜን። እዚ ናይ ባቢሎን ርኢኹም ኣለኹም። ባቢሎን፣ ሜዶን ፋርስን፣ ግሪክ፣ ፀውዕ ለይቲ፣ ሮም፣ እዞም ኣርባዕተ ጀነራላት እዚኦም ሲ ነገስታት እዚኦም ብኣርባዕተ ኣራዊት ገሊፆም ኣሎ። ነቲ ኣንበሳ ኢልዎ፣ ነቲ ድቢ ኢልዎ፣ ሓቀይ፣ ነቲ ከዓ ነብሪ ኢልዎ። ሓደ ነገር ክነግረኩም ኢለ፣ ነቲ ሓደ ከመን ኢልዎ? ዘይግለጽ ኣራዊት እዩ። ግና ኸ ቀርኒ ኣለዎ። ኮንቲኒስሊ ኢኻ ዝኸይድ። እቲኦም ኣብኡ ወዲኦም እዮም። ወዲኦም ግን ኣይኮኑን። እቲ መንፈሶም ናበይ ኣትዩ መሲልኩም? ናብ ናይ ባቢሎን፣ ናብ ናይ ሮም ስፕሪት ተጠቕሊሉ። እቲ ናይ ሮም መንፈስ ክገልጾ ከሎ ኣስናኑ ስኒ ኢልዎ። መዓት ቀርኒ ኣለዎ። ክገልጾ ኣይክእልን እዩ እቲ ኣራዊት። ዘስካሕክሕ ኣራዊት ኢልዎ ጸዊዕዎ። ነዚ ድማ ኣብ ምዕራፍ 13 ራእይ ዮሃንስ እንተሪኢኹም፣ ግዜ ስለ ዘይብለ፣ 13 ራእይ ዮሃንስ ነቲ ኣንቲክራይስት ክገልጾ ከሎ ነቲ ኣራዊት ኢሉ፣ እቲ ኣራዊት 10 ቀርኒ ኣለዎ፣ ሸውዓተ ርእሲ ኸኣ ኣለዎ ኢሉ። ግን ነቲ ኣራዊት ክገልጾ ከሎስ እንታይ ኢሉ ገሊጽዎ? ኣፉ ከም ምንታይ ኢልዎ? ከም ኣንበሳ ኢልዎ። እግሩ ኸ ከም ምንታይ ኢልዎ? ከም ድቢ ኢልዎ። ንመን ከይመስል? ንነብሪ። ሰለስቲኦም ፓርቲ ዶ ጸዊዕዎም? ንሰለስቲኦም? መን እዮም እዞም ሰለስተ እዚኦም? ባቢሎን፣ ሜዶን ፋርስ፣ ሽዑ ኸ ግሪክ። ጠቕሊሉ ናብ ሮም ማለት እዩ። ኣረ ኢየሱስ ጎይታ እዩ፣ ኣሜን። እዚ ባቢሎን እዚ መጀመርያ ብኒምሮድ ኣብ ቅድሚ ኣምላኽ ጅግና ሃዳናይ ተባህለ። እቲ ሃዳናይ ዝብል እንስሳ ኣይኮነን ዝሃድን ነይሩ፣ ሰብ እዩ ዝሃድን ነይሩ። መጀመርያ ንግስነቱ ኣብ ባቤል ኣብ ምዕራፍ 10 ረእይዎ። ምዕራፍ 10 ከዓ ንግስነቱ ናብ ሰማይ ዝጠንቆር ኩሉ እዚ ሕጂ ንሪኦ ዘለና ሙቭመንት ናብኡ እሱ ኒምሮድ ዝጀመረ እዩ። መጀመርያ ንግስነት ሰብ ሽዑ እዩ ጀሚሩ። ምዕራፍ 11፣ ምዕራፍ 10፣ ምዕራፍ 11። ሽሙ ከዓ መን ኢሉ ፀውዕዎ? ባቤል ኢሉ ፀውዕዎ። ባቤል ኣብ ዘፍጥረት ጀሚራ፣ ባቢሎን ድማ ኣብ ምዕራፍ 17 ራእይ ዮሃንስ ወዲቓ። ሃሌሉያ። ኧረ ኣሜን፣ የሱስ ጎይታ እዩ። እዚ ኩሉ ዘመናት ግን ንቤተ ክርስቲያን ትቃወማ መን እያ? እዛ ባቢሎን እዚኣ እያ። የሱስ ክርስቶስ ጎይታ እዩ። እንታይ ምኽሮም? እንታይ ምስጢሮም? ንዖም ጥራይ ክነብር ቃል እግዚኣብሔር ክዛረብ ከሎ ምዕራፍ 11 ርኢኹም ኣለኹም። እስከ ናብ ሰማይ ጠንቁር ግንቢ ነልዕል፣ ሽዑ እንታይ ንግበር? ስምና ነፀውዕ። ኣብ ዙርያ ገዛ ርእሶም ንመን ኣልዮም ማለት እዩ? ንእግዚኣብሔር ኣልዮም። ንኣምላኽ ኣልዮም ናቶም ነገር ክሰርዑ፣ ናቶም ነገር ክተኽሉ እዮም ዝደልዩ። ኣምላኽ የለን ኣብ ባቢሎን። ነዚኡ ብርእሶም ስለ ዝኸዱ ገይ የፍቅዱ። ብርእሶም ስለ ዝኸዱ ላዚባን የፍቅዱ። ብርእሶም ስለ ዝኸዱ ኣቦርሽን፣ ብርእሶም ስለ ዝኸዱ ንመጽሓፍ ቅዱስ ከፍርስዎ ዝመጹ። ብርእሶም ስለ ዝኸዱ ንቤተ ክርስቲያን ናብ ምቅዋም ይኸዱ። ብርእሶም ስለ ዝኸዱ ናብ ቤት ኣትዮም፣ ናብ ሓዳር ኣትዮም ክፈላለዩ ዝኣትዉ ዘለዉ። ስምዑ እንዶ ክነግረኩም፣ ደቅና ኣቦ የድልዮም ዶ ኣየድልዮምን? ኣቦ የድልዮም ዶ? ኣደስ የድልዮም ዶ? ገይ ከቦ ኣለዎ ድዩ? ኣደ ኣለዎ? ንመን ከቦ ክኾኖ? ንመን ከደ ክኾኖ? This is the spirit of Babylon. እዚ እቅዶም፣ እዚ ፕላኖም። እስከ ሕጂ እውን ዝኸይድ ዘሎ ኣብ መጨረሻ ነዚ መንፈስ እዚ ሒዙ ዝግለጽ እቲ ኣንቲክራይስት እዩ። ክገልጾ ከሎ ኢለኩም ሓለይ ሓቀይ ነብሪ ይመስል ኢልዎ። ኣፉ ከም ኣፍ ኣንበሳ፣ ኣእጋሩ ድማ ከም ምንታይ ኢልዎ? ከም ነብሪ ኢልዎ። ናይ ኩሉ ጥቕልል ባቢሎናዊ እያ ትርከብ። ዳሕራይ ክግለጽ ከሎ ነዚ ብምሉእ ሒዙ እዩ ዝግለጽ። ነዚ ቃል እግዚኣብሔር ክዛረብ ከሎ እቲ መፍረሲ ሕጊ ምዕራፍ ካልኣይ ቆሮንጦስ፣ ካልኣይ ተሰሎንቄ ምዕራፍ 2፣ እቲ መግለጽ፣ እቲ መፍረሲ ሕጊ ከይግለጽ፣ እዚ ሕጂ ሒዝዎ ዘሎ እንታይ ምዃኑ ትፈልጡ ኢኹም። ሓወይ ሓፍተይ፣ እንተ ደቂስካ ክግለጽ እዩ። መን ሒዝዎ ዘሎ? ኣነ እስከ በለኒ። ትጽሊ ከም ልቡ ከይድ ኣይክእልን እዩ ዓግቶ። ሓንቲ ምስጢር ክዛረበኩም፣ የሱስ ጎይታ እዩ። ናብቲ መታን ክሓልፍ ሲ ኮረንቲ ቀንዲ እንደወረደ ስለ ዝኾነ ይቕሬታ። የሱስ ጥዑም እዩ። ኣሜን። ቃል እግዚኣብሔር ነዚ ኣራዊት እዚ ክገልጾ ከሎ ሲ፣ እዚ ኣራዊት እዚ ሲ ኢሉ፣ እዚ ኣራዊት እዚ ሲ ነይሩ ኢልዎ። ሕጂ ግን እንታይ ኣይገበርን ኢልዎ? የለን። ዳሕራይ ግን እንታይ ክገብር ኢልዎ? ክመጽእ ኢልዎ። ኦኬ፣ እዚ ነይሩ ኢልዎ፣ ኣብታ ዘይነበረላ ግዜ፣ ስጋ ዝግለጸላ ግዜ ኣብዚ መንጎ ቤተ ክርስቲያን ስለ ዝኣተወት እያ። ኣሜን በሉኒ። ቤተ ክርስቲያን ስለ ዝተወለደት፣ መንግስቲ ኣምላኽ ስለ ዝተወለደት ከተሕልፎ ኣይትኽእልን እያ። ስራሕካ ክፍልጠካ እየ ሎማዓንቲ። የሱስ ጥዑም እዩ። ኣሜን። ብፍላይ ሰብኡት ቁልፍኹም ፍትሕ ተብሉ ኣለኹም። መንፈሳውነት ኣብ ኣዴታት ጥራይ እየ ዝርኢ ዘለኹ። ተጠንቀቑ። የሱስ ጥዑም እዩ። ኣሜን። ኣሜን። የሱስ ጎይታ እዩ። ክጠቕመካ መታን ኣይትንዓቐኒ። ሕራይ ክጠቕመካ። ኣሜን። ሰነፍነፍ ኣይትበሉ። ኣሜን። የሱስ ጎይታ እዩ። ስም እግዚኣብሔር ይመስገን። ሓንቲ ቁልፊ ሎማዓንቲ ሓንቲ ቁልፊ ተወሲኸልኩም እኹል እዩ። ስለዚ እንታይ ምስጢሩ? ባቢሎን እቲ መንፈስ ከይግለጽ ሲ ቀደም ነይሩ ኢልዎ። የስ ነይሩ። ሕጂ ግን የለን እቲ መንፈስ ኢልዎ ምዕራፍ 17 ራእይ ዮሃንስ እዩ። እዚ የለን ዝብሎ ዘሎ መታን ከይግለጽ ኢልዎ ኣብ ተሰሎንቄ ዝኸልኪልዎ ዘሎ እንታይ ምዃኑ ትፈልጡ ኢኹም። ዳሕራይ ግን ኢልዎ ክግለጽ እዩ። መን እቲ ዝግለጽ? እቲ ኣንቲክራይስት። በየናይ ስፒሪት? በቲ መንፈስ እቲ። በየናይ? በንበሳ መልክዕ፣ ብድቢ መልክዕ፣ ብነብሪ መልክዕ። We are in danger። እንድሕር ደቂስና ክልዕለና እዩ። ትርእይዎ ኣብ ገለ ገለ ዓድታት ብቕ ይብል ምሽቲ መንፈስ፣ ቅዱሳን ስለ ዝወሓድዎ እዩ። ይገዝኦም። ካብ ሃገር ናብ ሃገር ፍልልይ ኣሎ። ሓቀይ? ኣብ ገሊኡ ሃገር ዝተሳዕረ እዩ። በቲ ኣንቲክራይስት ዝተሳዕረ እዩ። ስለዚ ንኣሜሪካ ከዓ እንታይ ይገብራ ኣሎ ሕጂ? ይደፋፍኣ ኣሎ። ተዘይደቂስካ ኸማ፣ ተዘይደቂሰ ኸማ። ረ ኢየሱስ ጎይታ እዩ። ነገሩ ከዓ ነግረኩም ኣለኹ። ናብ ደቅና፣ ናብ ሓዳርና፣ ናብ ቤተ ክርስቲያን፣ መጨረሽታ ከዓ ናብ መጽሓፍ ቅዱስ፣ ሽዑ ናብ ኣምላኽና ክለዓል እዩ እቲ ስፒሪት። ኢየሱስ ጥዑም እዩ። ኣሜን። ግናኸ ኣብርሃም ካብ ኡር ከለዳውያን እንታይ ገበሮ እዩ ዝብል? ኣውፅኦ ይብል። ኢየሱስ ጎይታ እዩ። እዛ ኡር ከለዳውያን ንባቢሎን ክገልጻ ከሎ ምዕራፍ 17 ተሪኢኹም ብመልክዕ ሰበይቲ። ንዓ ዶ ክገልጽ ሓንሳእ? ሰበይቲ ኸዓ ጀሚራ፣ ኣጆኹም። ኣቐዲመ ኣቱም ብሩኻት። ግደፍ እንዶ። ነናትና ንሓዝ። ነናትክን ተሒዝክን ኣይዛረበክን እየ። ዋ፣ ነወዳት ከማን ክስሕቃ ነይርክን። ነወዳት ቆልፊ ኢለ እኮ። የሱስ ጥዑም እብል ኣለኹ። እታ ሰሓቅ ካብ ግዜኹም እያ። የሱስ ጥዑም እዩ፣ ኣሜን። ኦኬ፣ እንታይ ይብል ኣሎ? እታ ሰበይቲ ኸዓ ኢሉ፣ ካብቶም ሸውዓተ ጽዋእ ዝሓዙ ሸውዓተ መላእኽቲ ሓደ መጺኡ፣ ፍርዲ እቲ ኣብ ብዙሕ ማያት ተቐሚጣ ዘላ ዓባይ ኣመንዝራ ከርእየካ ንዓ ነጆ። ነገስታት ምድሪ ምስኣ መንዚሮም፣ ነገስታት ምድሪ፣ ኣስተብህሉ። ኣብ ምድሪ ዝነብሩ ብወይኒ ምንዝርናኣ ሰኺሮም እናበለ ተዛረበኒ። ብመንፈስ ድማ ናብ በሪኽ ወሰደኒ። ሸውዓተ ርእስን ሸውዓተ ቀርንን ኣብ ዘለዎ ስማ ጸርፊ ዝመልኦ ቀይሕ ኣራዊት እተቐመጠት ሰበይቲ ርኤኹ። እታ ሰበይቲ ቀይሕ ግምጃን ቀይሕ ውጹእ ክዳንን ተወንዚፋ፣ ብወርቅን ክቡር እምንን ኣዕናቑን ተሰሊማ ነበረት። ርኽሰት ምንዝርናኣ ዝመልአ ዘፈንፍን ጽዋእ ወርቂ ኣብ ኢዳ ሒዛ ነበረት። ሕጂ ስምዑኒ። ኣብ ግንባራ ኸኣ ምስጢር እታ ዓባይ ባቢሎን፣ ኣደ ኣመናዝርን ኣደ ርኽሰት ምድርን ዝብል ስም ጽሑፍ እዩ። እታ ሰበይቲ ኸኣ ብደም ቅዱሳን ሰኺራ ረኣኽዋ። ብመን? እታ ሰበይቲ ኸኣ ብደም ቅዱሳን ሰኺራ ረኣኽዋ። እታ ሰበይቲ ኸኣ ብደም ቅዱሳን፣ ብደም እቶም ምስክር የሱስ፣ ብደም እቶም ምስክር የሱስ ሒዞም ዘለዉ ሰኺራ ረኣኽዋ። ምስ ረኣኽዋ ኸኣ ብርቱዕ ምግራም ተገረምኩ። የሱስ ክርስቶስ ጎይታ እዩ። እሱ እዩ እቲ ምስጢራ። ቀንዲ ቀንዲ እቲ መንፈስ ክኸይድ ከሎ ንዓና ዳመጅ ክገብር እዩ። ንመንግስቲ ኣምላኽ ክጻረር እዩ። ምኽንያቱ ባቢሎን ተጻራሪ ንመንግስቲ ኣምላኽ እዩ። የሱስ ጎይታ፣ ኣሜን። ግን ኤክሌሽያሲ ተጸዊዖም ዝወጹ እዩ፣ ሓቀይ? እግዚኣብሔር ከኣ ካብ ኡር ከለዳውያን ንኣብርሃም እንታይ ገይርዎ? ጸዊዑ ኣውጺእዎ። ጸዊዑ ኣውጺኡ ከውጽኦ ከሎ መንግስቲ እዩ ሂብዎ። ኣሜን፣ የሱስ ጎይታ እዩ። ናይታ መንግስቲ ከተማ፣ ናይታ መንግስቲ ሓይሊ፣ ናይታ መንግስቲ ክብሪ እዩ ሂብዎ። ኣረ የሱስ ጎይታ እዩ። ነዚ ግዲ ዘይኮኖ ምንም፣ ምንም ኣይኮነን ኣብርሃም። ዋላ ብልጭልጭ ተረኣየ፣ ዋላ ከምዝን ከምዝን ተረኣየ፣ ነቲ ኣምላኽ እንታይ ዝገበራ? ዝሃናጽያ መሰረት ዘለዋ ዓባይ ከተማ ይጽበ ስለ ዝነበረ ይብል ቃል እግዚኣብሔር። ኣረ ኣሜን፣ የሱስ ጎይታ እዩ። ይጽበ ነታ ከተማ ስለ ዝረኣየ። ሙሴ ኸኣ ኢሉ፣ ትኩር ኢሉ፣ ናብቲ ዓስቢ እንታይ ገበረ እዩ ዝብል? እንታይ ዓስቢ? ከነኣን? ኣሜን፣ የሱስ ጎይታ እዩ። ንሙሴ ኸኣ መገድታቱ ኢሉ፣ ሓቀይ። ንደቂ እስራኤል ከ ግብርታቱ፣ ተኣምራት ሪኦም እዮም እልል ድብሉ። ተኣምራት ተውሒዱ ኸኣ ይበኽዩ ነይሮም። ሙሴ ግና መገዲ ኣምላኽ እዩ ዝፈልጥ። ማለት ንኣምላኽ ንባዕሉ እዩ ዝፈልጦ፣ ስም እግዚኣብሔር ይመስገን። ናብቲ ዓስቢ እንታይ ገበረ እዩ ዝብል? ጠመተ እሞ ኢሉ፣ ካብ መዝገብ መን? በቲ ግዜ እቲ ግብፂ እያ ዝለዓለት፣ ሓቀይ? ካብ መዝገብ ግብፂ ሲ ነቲ ፀርፊ ክርስቶስ ኣብሊፁ እንታይ ገበሮ እዩ ዝብል? ረኣዮ፣ በጃኹም ስምዑኒ። የሱስ ጥዑም እዩ፣ ኣሜን። ናበይ ጠመተ እዩ ዝብል መጀመርያ ግን? ናብቲ ዓስቢ ጠመተ። ሎሚ ናብ ምጥማት ተዘይጎይና፣ ፍትወታት ክበልዓና እዩ። ንምርኣዩ ጥዕምቲ፣ ንምርኣያ ጽብቕቲ፣ ንምብላዓ ጥዕምቲ፣ ጥበብ ምሃባ እውን እተብህግ። ፍትወት ኣዒንቲ፣ ፍትወት ስጋ፣ ንብረት ትዕቢት። ገለ ተሊካ ትዕበ ተሊኻ ተናኽፈካ ኣሎ ትውኪ። ኣዒንትኻ ብፍላይ ኣዋልድ ኣዒንትኽን ፍትወት ኣዒንቲ ዝብል ደሎ ዘዝረኣኽንኦ፣ ዘዝረኣኽንኦ እንድሕር ተሸጊርክን፣ this ፍትወት ኣዒንቲ እዩ። Have to take care። የሱስ ጎይታ እዩ። ኣብታ ጎረቤትክን ርኢኽን ኣብዚኣ ክገብራ እየ። ኣብታ ጎረቤት ፍትወት ኣዒንቲ እዚ። ፍትወት ስጋ፣ ላስትስ፣ ብምንዝርና ዘይሓልፈሉ ሰብ ማለት። ሎሚ የሱስ ጎይታ እዩ። ኣሜን። ኣሜን። የሱስ ጎይታ እዩ። ካብዚ መታን ክንወፅእ ሎሚ ክንርኢ ኣለና። ቃል እግዚኣብሔር ኣብ ኤፌሶን ክዛረብ ከሎ ስኒ፣ ኣዒንቲ ልቦናኹም በሪሁ፣ ተስፋ ጽዋዑ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ መታን ክትፈልጡ እንታይ ገብረልኩም ኣለኹ? ይጽሊ። ኣዒንትኹም እንታይ ገይሩ? ተኸፊቱ። ማይ ጎድነስ። ሃብቲ ናይታ መንግስቲ፣ ኣሜን፣ የሱስ ጎይታ እዩ። ሃብቲ፣ ብሉጽ ሃብቲ ናይታ መንግስቲ ክትርኢ። ልብኻ ድምብርጽ፣ ዋላ እቲ ሃብታምካ ሽዑ ድምብርጽ ኣይብለካን። ሓደ ሓው እንታይ ከም ዝበለኒ ትፈልጥ? የሱስ ጥዑም እዩ፣ ኣሜን። ሸዊተ ኢልኒ፣ ኣቤት። ብጣዕሚ እግዚኣብሔርስ ባሪኽኒ ኢሉ፣ በዚ ናይ ምድሪ ማለት። ባሪኽኒ ኢልኒ። ሽዑ ኸ እንታይ ከም ዝበለኒ ትፈልጡ? ተሓጎስኮ፣ ግን ልበይስ ምንም ኣይመሰሎን። ልበይ ኣይበለን ኣነ ድውስኸላ ግን ምንም ኣይመሰለንን ኢሉ። ከይሪኦ እዚ ምንም እንታይ ኣይገበረን ኣይመሰለንን። ሓቁ በል እንታይ ከም ዝበልኮ ትፈልጥ ሃብቼ? ከምኣ እወ እግዚኣብሔር ኣብሊፁ ከፍሰልካ እዩ፣ ክህበካ እዩ፣ ክውስኸልካ ኢለ። ምኽንያቱ ልብኻ ምንም ኣይኮነ ኣይተወስደን። ሎሚ ኬርፉል ናብቲ ሰማይ ክንርኢ ዝበለፀ እኮ ይዳሊልና ዘሎ። ኣምላኽ ዝሃናፅ እያ መሰረት ዘለዋ። ምሽ ኢሉ ዮሃንስ ሃሌሉያ 14 እንታይ ኢሉ? የሱስ ጥዑም እዩ። ኣሜን። ዮሃንስ 14 ስኒ ዘኽታማት ኮንኩም ኣይሓድገኩም ኢለ ይኸይድ ኣለኹ። ቦታ እታ ክገብረልኩም ከዳልወልኩም ቦታ ኣዳልየ ምስ መጻኹ ግና ኣብቲ ኣነ ዘለኽዎ ቦታ መታን ተመሊሰ ክወስደኩም። ኣብርሃም ነዚኣ ይርኤ ዝብል ደለኹ። ዓይነትና ይከፈት። ውርግ ናብቲ ሙሴ እስከ ክምለስ። ሙሴ ሲ ካብ መዝገብ ግብፂ ሲ ነቲ ፀርፊ ክርስቶስ ምስ ህዝቢ ኣምላኽ መከራ ክመርፅ ሓርየ ነቲ ፀርፊ ክርስቶስ ኢሉ ሓቀ። ትፈልጡ ዲኹም ኣብ ማርቆስ ድያ ሙሴ ኣብ ሉቃስ ጽሒፈ ኣለኹ። ሙሴን ኤልያስን ኣብ ከረን ምልዋጥ ምስ ደየበስኒ ሙሴን ኤልያስን ኣብ ማርቆስ እዚኣ ሉቃስ ኣለካ። ሙሴን ኤልያስን ድማ ኢሉ ኣብቲ ከረን ተገልጹ ምስ በለ ብድሕሪኣ እንታይ ትብላላ? ብግርማ ተገልጹ ኢሉ። ነቲ ዝምነየስ ረኺቡ ሙሴ ክምለስ ከሎ ድማ ናይታ መንግስቲ ግርማ ሒዙ እዩ መጺኡ። ስም እግዚኣብሔር ይመስገን። ብምንታይ ከዓ ተገልጸ ኢሉ? ንጎይታ ክዛረብዎ ከለዉ ምሽ ክልተ ሙሴን ኤልያስን ተገሊጾም ኣብኡ ክጽሕፍ ከሎ ኣብቲ ሉቃስ ብፍላይ እንታይ ይብል? ብግርማ ከዓ እንሆ ድማ ክልተ ሰባት ንሳቶም ከዓ ሙሴን ኤልያስን ምስኡ ይዘራረቡ ነበሩ። ወስኸላ። ብግርማ ከዓ እንታይ ገበሩ? ካበይ ዝመፀ ግርማ እዩ? ናይዘን ነገስታት እዚአን እዚ ክሻ ዝኾነ ክዳን እዚ ኣብዚ ዝግበር እሾኽ ወርቂ ኣይኮነን። ሃሌሉያ። ናቱ መንፈስ ለቢሶም እዮም መፂኦም። ሃሌሉያ። ኧረ ኣሜን። የሱስ ጎይታይ። ብሉፅ መንፈስ ናይታ መንግስቲ ለቢሶም ምስ ግርማኦም እዮም መፂኦም። ነዚ ከዓ ብግርማ እንታይ ገበሩ እዩ ዝብል? ሙሴ ነዚኣ ይርእይዋ። ስለዚ ምንም ናይ ግብፂ ገለ መላሽ ኮ ገለ ኣይሽ ወረ ክዛረብ ከሎ ሲ ብምንታይ ዓበየ ዝብል? ብጥበብ ግብፂ ዓብዩ ሓቀ። ግን ጥበብ ግብፂ እንታይ የገበሮ? የሱስ ጥዑም እዩ። ኣሜን። ስለዚ እግዚኣብሔር ኣምላኽና እንታይ ይደልዩ? ልብና ክመልሶ ይደሊ ኣሎ። መንግስቲ ላትና ሸለል ኣይንበል። ነታ መንግስትና እንታይ ንግበር? ንጽዓት። የሱስ ጥዑም እዩ። ኣሜን። ኣቦታት ከም ዝረኣዩ ሓንቲ ቃል ከም ብበልኩም እየ። ዕብራውያን ምዕራፍ 11 ኣብኡ እቶም ደቂ ኣብርሃም ብምልኦም ዝረኣይዎ እውን እንታይ ኢሉ ኣሎ መሲልኩም? ምልክት ሃበኒ፣ እዚኣ ናበይ እያ ትኸይድ ደላ? ናይ ዘመንና ጣዖት ተባሂላ ትጽዋዕ ኸኣ እዚኣ። ንቅዱሳን ደሳቐየት። እግዚኣብሔር ግና ሓዩ። ሓደ መዓልቲ ክፈሰልና ይድሓን። ምስ ከድና እኮ 24 ሰዓት። ኣሜን። እታ እቲ ዕብራውያን ከ ናበይ ይኸይድ? የሱስ ጥዑም እዩ። ኣሜን። እንታይ ኢሉ ሽዑ? ምዕራፍ 11። ካብ 13 ክንብበልኩም። ከምዚ ይብል፣ እዚኣቶም ኩላቶም ነተን ተስፋታት ኣይረኸብወንን። ግናኸ ካብ ርሑቕ ሪኦም ተሳለምወን እሞ፣ ኣብዛ ምድሪ እዚኣ በጃኹም ስምዑ። ኣብዛ ምድሪ እዚኣስ ኣጋይሽን ስደተኛታትን ምዃኖም እናተኣመኑ ብእምነት እንታይ ገበሩ እዩ ዝብል? ክሞቱ ከለዉስ በቃ ብዓንተውኡስ ናይ ኣጋይሽ ኢና እናበሉ። ሃሌሉያ። ኣምላኽና ንጻድቕሲ ድሕሪ ሞት እኳ እንታይ ኣለዎ እዩ ዝብል? መጸግዒ ኣለዎ። ንስኻ ግና ካብ ምድሪ ካብዛ ቤተይ ምስ ገዓዝኩስ ናብ ምንታይ ትቕበለኒ ኢልዎ እዮ። ናብ ክብሪ ትቕበለኒ። ሃሌሉያ። ኣጋይሽ፣ ኣጋይሽ። My goodness። ብእምነት ሞቱ። እቶም ከምዚ ዝበሉ ኸዓ ሃገሮም ከም ዝደልዩ የርእዩ ኣለዉ። ድሕሪ ሞት ዶ ሃገር ኣሎ እዩ? ምናልባት ሓድሽ ነብሲ ተሊኻ ኣብዚ ነግር ኣለኹ። ድሕሪ ሞት ሃገር ኣሎ እብለካ ኣለኹ። ብሉጽ ሃገር፣ ዘዕርፈካ ሃገር። ሎሚ ኢድካ ንጎይታ ክትህቦ ይግባኣካ እዩ። ምልክት ተርእየኒ ኢኻ፣ ድሓራ ክንጽልየልካ ኢና እንተሊኻ። የሱስ ጥዑም እዩ። ኣሜን። ምናልባት ብሚድያ ኸዓ ከምኡ። እዞም ሰባት እዚኦም እናሞቱ ሲ ሃገሮም ከም ዝደልዩ ዘለዉ የርእዩ ኣለዉ ኢሉ። ነታ ዝወፁላ ሃገር ሓሲቦም እንተዝኾኑስ፣ ነታ ዘለውዋ ክምለሱ ግዜ ነይርዎም። My goodness። ክምለሱስ እንታይ ነይርዎም እዩ ዝብል ዘሎ? ግዜ ነይርዎም ክምለሱ ይኽእሉ እዮም። ልቦም ዝጨከነ እዩ። ኣሜን። ኢየሱስ ጎይታ እዩ። ንድሕሪ ዘይምለስ ልቢ እዩ። ሃሌሉያ። ሕጂ ግና እትሓይሽ ማለት ሰማያዊት ይናፍቑ ኣለዉ። ምስ በለ ስምዑ ሕጂ። ስለዚ ድማ ኣምላኽ ከተማ ኣዳልዩሎም ኣሎ እሞ ኣምላኾም ክበሃል ብኦም ኣይሓፈረን። እሙን ኣምላኽ ደይኮነን ኣምላኽና? ሃገር ኣለና ኢሉ ኣየሕድገካን። ንምንታይ ዶ ዕርቡን ሂብኩም? ንምንታይ ዕርቡን? ምኽንያቱ ርእስና ስለ ዘይኣምን እኮ እዩ። ከይጠልመና ዕርቡን ሂብና፣ ከም ኣካይዳ ሰብ ገይሩ። ኣሜን፣ የሱስ ጎይታ። ተጠሊምናስ ዕርቡን መንፈስ ኣሎ። ናብታ ዝኸዳ ክወስደና እዩ ማለት እዩ። እሱ ኸዓ ናብኡ እዩ ዝኸይድ። ብግዜ ንጥቀት፣ ኣሜን፣ ሒዝና ስለ ዝኸይድ፣ ምእንቲ ርእሱ ክኸይድ ስለ ዝኾነ ሒዝና ይኸይድ። እንተ ኣሜን በሉ። ሰስ መንግስትኻ ትምጻእ በሉ ወጅኹም። ኣምላኽ ከኣ ይብል፣ ከተማ ኣዳለወሎም። ኣምላኾም ክበሃል ድማ ብኣቶም እንታይ ይገብር? ብኣኻ ኣይሓፍርን እዩ በጃኻ። ሎሚ ብርእስኻ ትሓፍር ሰብ ኣለኻ። እግዚኣብሔር ንብሉጽ ክብሪ ጸዊዕካ ኣሎ። ንብሉጽ ክብሪ ጸዊዕካ ኣሎ። ኣሜን በለኒ በጃኻ። ሎሚ ናይ ኩነነ መንፈስ ይረግሞ ኣለኹ። ብሉጽ ሃገር ኣለና። ብሉጽ ክብሪ ተዳልዩልና ኣሎ። ኣምላኽና ክበሃል ብኣና ኣይሓፈረን። ኣነ ሰነፍ ኣብዚ ኣይርእን ኣለኹ። ኣሜን በሉኒ። ስንፈት ኣብ ውሽጥኹም እንተኾይኑ ኣይደኖ። ኣብዚ ግን ሰነፍ ኣይርእን። ብርቱዕ መንፈስ እየ ዝርኢ ዘሎ። ኣሜን፣ የሱስ ጎይታይ። ጅግና ናይ እግዚኣብሔር ሰራዊት። ኣሜን። ኣሜን፣ የሱስ ጎይታይ። እቲ ብርቱዕ ሲ ከም ዳዊት፣ ኣታ ዳዊት መን እዩ? ንጎልያድ ዝዘረር። ኣሜን። ምሳሌ ናይ ኩሎም ነገስታት ዝኾነ። እቲ ድኹም ሲ ከም መን ክኸውን ኢልዎ? ከም ዳዊት። እቲ ብርቱዕ ከ ከም መልኣኽ ኣምላኽ ክኸውን እዩ። ኣሜን፣ የሱስ ጎይታይ። ስለዚ ብርታዐ ናይታ መንግስትና ኣብ ውሽጥና ስለ ዘለዎ የሱስ ጎይታይ፣ መዓልትን ለይትን ኣይንደክምን። ኣሜን፣ የሱስ ጎይታይ። ክነግረኩም እንደ የሱስ ጥዑም እዩ። ኣሜን። ንሎጥ ክመልሶ ከሎ እንታይ ከም ዝገበረ ትፈልጡ ዲኹም? ሎጥ ክምለስ ከሎ፣ እምባ ክማረኽ ከሎ፣ ኣርባዕተ ነገስታት ብሓሙሽተ ነገስታት፣ ሓቀ? እቶም ኣርባዕተ ነገስታት ሒዞም ማሪኾም ከይዶም። ኣብርሃም ሲ 318 ሰራዊት ሒዙ፣ ገለ ካብቲ ጎረባብቱ ነይሩ፣ ሒዙ ኸይዱ። ንኣርባዕተ ሓሙሽተ ነገስታት ከመይ ኢሉ እዩ ስዒሩ? እስከ ደድሕረ ይበል፣ መንግስትና በሉ። ማኒፌስት ትገብር እያ። ኣሜን፣ የሱስ ጎይታ። ትማል እንታይ ንብል ነርና? ንጉስ ኣሶር ሰናክሬም ትዕቢት ቃል ኣብ ልዕሊ እግዚኣብሔር ምስ ተዛረብ፣ መን እዩ እቲ ኣምላኽ ዘድሕነካ ምስ በለስኒ፣ እግዚኣብሔር ሲ ዝፋን ምንቅስቃስ ኣየድልዮ፣ ገለ ብርቱዕ በዓል ሚካኤል ገለ ኣየድልዮ። ሓደ መልኣኽ ሰደደ። 185,000 ሰራዊት ድማ ጸጥ። መንግስተይ ሓያል እያ በሉ። መንግስተይ ሓያል እያ በሉ። ኣብ ማእከልና ዘላ መንግስቲ ሓያል እያ። ኣሜን። ኣብ ማእከልና ዘላ መንግስቲ ሓያል እያ። ኣብ ውሽጠይ ዘላ መንግስቲ ኣይትዓርፈንን፣ ሓያል እያ። ከም ጅግና ይጸብዕ። ኣብ ቅድመይ ማንም ዝፈርሆ የብለን። ሃሌሉያ። ኧረ ኣሜን፣ ኢየሱስ ጎይታይ። ገለ ዘፍርህ ዶ ይመስል? ኣምላኸይ ይብል። ድንክል ኢሉ ይኸይድ። ሃሌሉያ። ዝለመድክዎ ይነግረካ ኣለኹ፣ ህዝቢ ኣምላኽ። እስኻ እውን ጥዒምካዮ ኢና። ሃሌሉያ። ኧረ ኢየሱስ ጎይታይ። ግናኸ ይብል፣ ሓንቲ ቃል ክዛረብ መኽውድ። ኢየሱስ ጥዑም እዩ። ይጥዕመኩም ደሎ? ኣሜን በሉ ንበጃ። ደድሊ ሓደ ነገር እቲ መንፈስ በጃኹም። እሱ ተተርጊሙልኩም እምበር ሸዊት ደኣ እሞ ትፈልጥዎ እንዲኹም። ወረጋ ኣምላኽ ሒዝኒ እምበር ገሊኡ ሲ። የሱስ ጥዑም እዩ። ኣሜን። ሎጥን ኣብርሃምን ምስ ተባኣሱስ ይብል፣ ሓቀይ? ኣብርሃም እንታይ ኢልዎ? ሓወየ፣ ኣብ መንጎኻስ ባእሲ ኣይሃሉ። ፍቕሪ ናታ እውን እንታይ ትገብርና? ኣይትደልን። ምኽንያቱ ስኢሉ እውን ኣይኮነን። እታ ከተማ ይጽበ ስለ ዝነበረ። ኧረ የሱስ ጥዑም እዩ። ኣሜን። ሓወየ፣ ዘባእስ የብልናን። እስኻ ናብ ጸጋም ተቢልካ፣ ኣነ ናብ የማን ከብል እየ። እስኻ ናብ የማን ተቢልካስ፣ ኣነ፣ ምኽንያቱ ኣብዚ ምድሪ ዝጽበዮ ነገር የልቦን። ኣምላኸይ ክብረይ፣ ኣምላኸይ ርስተይ። ኣሜን፣ የሱስ ጎይታይ። ኣምላኸይ ሓለዋይ፣ ኣምላኸይ ጽባቐይ፣ ሰላመይ፣ ምድሓነይ። ሃሌሉያ። ሎጥ ከኣ እንታይ ገበረ እዩ ዝብል? ናብ ሰዶምን ገሞራን ናብቲ ሩባ ዮርዳኖስ በቲ ቀደምሲ እቲ ምድረን ከም መን ነበረ እዩ ዝብል? ከም ገነት ኤደን ነበረ፣ ኣዝዩ ልምሉም። ከምዚ ሕጂ ዓለም ዘላ ማለት እዩ። የሱስ ጥዑም እዩ። ዓለም እኮ ክትጥዕም ማለት እያ። እንታይ ኢለኩም? ክትጥዕም ማለት እያ። ከምዚ ውሑጅ እንዳስሓቐ ዝወስደካ ሸለው። ሽዑ መጨረሻ መን ድዩ ዝቕበለኩም? ብሽም የሱስ ዝቕበለና የለን። እቶም ካልኦት ድኸድሉ ማለት እዩ። ፈትወኩም እዩ። ኖ፣ ኖ። የሱስ ጥዑም እዩ። ኣሜን። መን ድዩ ዝቕበሎ? እቲ ኣንቲክራይስት ባዕሉ ትገበል። ወጋው መሊሰ ኣለኹ። ማይ ጉድነስ። ኣሜን። የሱስ ጎይታይ። ንየማን ተልካ ንጸጋም ከብለ፣ ንጸጋም ተቢልካ ንላዕሊ ጥራይ ከይትወስደለ። ኣሜን። የሱስ ጎይታ እዩ። ስኻ ኣይፈልጥን፣ ኢየሱስ ጎይታ እዩ። ኣሜን። እሱ ግና እንታይ መረጸ እዩ ዝብል? ንምድሪ ሶዶምን ጎሞራን መረጸ። ትሕት ኢላ እታ ጥቕሲ እንታይ ትብል? ሶዶም ግና ኣዝዮም እንታይ ነበሩ እዩ ዝብል? ሕሱማት፣ ኣብ ቅድሚ ኣምላኽ ድማ ሓጥኣን። ግናኸ ምድሮም ከመይ ነይራ? ከም ኤደን ገነት። ዓለም ከምኡ እያ ሕጂ እውን። ውሽጣ ቅላእ ከተብልዎ ከለኹም፣ ግብረ ሰዶም ዶ ኣይኮነን ደሸግሩ ዘሎ ሕጂ? ዓለም ከምኡ እያ። የሱስ ጎይታ እዩ። ግን መዓት ገንዘብ ኣለዋ። መዓት ወርቅን ብሩርን ኣለዋ። ኣይትሸወዱ። የሱስ ጥዑም እዩ። ኣሜን። መዓት ዘብለጭልጭ ነገር ኣሎ። መዓት ድስሕብ ኣሎ። የሱስ ጎይታ እዩ። የሱስ ጎይታ እዩ። The same። ግና ከም መጨረሻ እግዚኣብሔር ንሒፍዎ እዩ እምበር፣ ንሎጥ እውን እቲ ሓዊ እንታይ ምገበሮ? መርከቦ። እግዚኣብሔር ግን ምእንቲ ኣብርሃም ኢሉ እንታይ ገይርዎ? ንሒፍዎ እዩ። ምእንቲ መን? ምእንቲ ኣብርሃም። ስለዚ ሎሚ ብናይ ባቢሎን ሲስተም ተተታሒዝና ሓዊ ቃል እግዚኣብሔር ወለ ኣብ ራእይ ዮሃንስ ምዕራፍ 18 እንታይ ኢሉ ብዛዕባ ባቢሎን ክዛረብ ከሎ ከምዚ ኢሉ፣ ካብቲ ዝፋን ድማ ይብል ብርቱዕ ድምፂ፣ ኣቱም ንኣሽቱን ዓበይትን ቅዱሳኑ ካብ ባቢሎን እንታይ ግበሩ ኢልዎ? ውፁ፣ ተፈለዩ፣ ውፁ። ኣብቲ ሓጢኣታት ኣይትገብሩ፣ ከይትጽንበሩ እሞ ካብ መዓታ እውን ከይትካፈሉ። ካብ ባቢሎን እንታይ ግበሩ? ውፁ፣ ኣብ ሓጢኣታት ከይትገብሩ፣ ከይትጽንበሩ። ተተጸንቢርካስ፣ ካብ መዓታ እውን ከይትካፈሉ ውፁ ካብኣ። ከምቲ ግብራ ድማ እንታይ ግበሩላ? ፍነይዋ፣ ቅጽዕዋ፣ ኣፍርስዋ ይብል። ኢየሱስ ጎይታ እዩ። ስለዚ ባቢሎን ብምንታይ እያ ትግለጽ? ብመልክዕ ፖለቲካ ትግለጽ። ሎሚ ፖለቲካ ካልእ ዘሸግረካ ተልዩ ክትምለስ ይግባኣካ እዩ። ብመልክዕ ሃይማኖት፣ ካልእ ሃይማኖት ዝጸልወካ እንተልዩ ሓንቲ ሃይማኖት እያ ዘላቶ ጎይታ። ካልእ ድማ ብንግዲ ፖለቲካ፣ ባቢሎን፣ ባቢሎናዊት ንግዲ፣ ብንግዲ ዓመፅን ብዝተፈላለየ እንድሕር ዘሸግር ተልዩ ካብዚ እውን ክንምለስ ይግባኣና እዩ። ባቢሎን ኣብ ሰለስቲኡ ፓርቲ እያ። ምዕራፍ 17 ብሃይማኖት፣ ምዕራፍ 18 ብመልክዕ ንግዳዊት፣ ምዕራፍ 19 ድማ ብመልክዕ እንታይ? ፖለቲካ። ምኽንያቱ 19 እዩ እቲ ውግእ ኣርማጌዶን ተባሂሉ ዝጽዋዕ። ውግእ ኣርማጌዶን መጨረሽታ ባቢሎን እንስዕራ። መን እዮም ክስዕርዋ? ንሕና። ምስ መን ኮይና? ምስ የሱስ። መን ምስ ተገልጸ? የሱስና ምስ ተገልጸ፣ መንግስትና ምስ ተገልጸ። መንግስትና ኣላ ሕጂ እውን እብል ኣለኹ። ኣሜን። የሱስ ጎይታ እዩ። የሱስ ምስ ዝብል ይግለጽ ጎይታ። ሃሌሉያ። ናይታ መንግስቲ ሓይሊ ይግለጽ። እንዳጸለና ስም እግዚኣብሔር ይመስገን። ሎሚ ናይ መንግስትኻ ሓይሊ ትገለጽ ንበል። ናይ መንግስትኻ ምብራህ ይኹን፣ ናይ መንግስትኻ ምግላጽ ይኹን። የሱስ ጎይታ። ዓይንተይ ክፈቶ ሎሚ። ሃሌሉያ። ክፈት ጎይታዬ። ሃሌሉያ። ማሽካዱቫ ራጃንዳ ፕረዘፈገተ ጀነ መግላቫላ ባጋቱ ጀንዘ ብሮዞ ጎቶ ጀለቨረቨዲያስ ማኻ ኣዱሽ ካዱቫና ማኻቱ ጀንዘ ኤይ ራቫዲያስ። ሎሚ ናይታ መንግስቲ ሓይሊ ይገለጽ። ሎሚ ናይታ መንግስቲ ግርማ ይገለጽ። ብግርማ ሙሴ ድማ ብግርማ ተገልጸ። ናይታ መንግስቲ ግርማ ይገለጽ። ናይታ መንግስቲ ሓይሊ ይገለጽ። ናይ መንግስትና ሰላም ይገለጽ። ምጽንናዕ ይገለጽ። ፈውሲ ይገለጽ። እታ መንግስቲ ምስ ተገለጸት ሕሙም የለን፣ ጭኑቕ የለን፣ ኩኑን የለን እብል ኣለኹ። ሃሌሉያ። ሰይጣን ዝማረኾ የለን። ሃሌሉያ። መንግስትና ሓያል እያ። መንግስትና ብርትዕቲ እያ። ሃሌሉያ። ክርስቶስ ንጉሳ። ሃሌሉያ። ዋሸልቨንያ መንግስቲ ኣዳሊልና ኣሎ። ከምዚ ይብል እቲ ቃል ኣምላኽ፣ ኣታ ሒደት መጓሰ፣ እታ መንግስቲ እግዚኣብሔር ኣምላኽ ክህበካ ፈትዩ ኣሎ እሞ ኣይትፍራህ። ሂብና እዩ መንግስቲ። ኣነ ጀነራል እየ በል በጃኻ። ኣነ ናይታ መንግስቲ ሰበ ስልጣን፣ ኣነ ኣምባሳደር እየ በል። ኣነ ናይ መንግስተ ክህነት እየ በል። ማሽካዱቫ ኣንያስታ ራጃንዳ ጊያዶስ ኤሌቨሽቴ። ናይ መንግስትኻ ሓይሊ ይገለጽ። ናይ መንግስትኻ ግርማ ይገለጽ። መንግስትኻ ኣብ ህይወትና ትገለጽ። መንግስትኻ ኣብ ህይወትና ትምጻእ። መንግስትኻ ኣብ ህይወትና ትግዛእ። መንግስትኻ ኣብ ህይወትና ትሓይል። መንግስትኻ ኣብ ህይወትና ትበርትዕ ኢልና ንጽሊ ኣለና። ብኢየሱስ ክርስቶስ ወኣምላኽ ሬጃዳቫና ሳክራቫዲላ ባህድያ ኢየሱስ። እስከ እግዚኣብሔር ይመስገን። ተሲእና ክንጽሊ ኢና። ንሓንቲ ደቂቕ ናይ መንግስትኻ ግርማ በሉ እስኪ። ናይ መንግስትኻ ሓይሊ በሉ። ናይ መንግስትኻ ንግስነት፣ ናይ መንግስትኻ ስልጣን ኣብ ህይወተይ ይምጻእ በሉ። ኣብ ነገረይ ይምጻእ በሉ። ላቫሃዲላ ባዚና ማግራቫዲያ። እዛ መንግስቲ እዚኣ ሰዓሪት እያ። እዛ መንግስቲ እዚኣ ሓያል እያ። እዛ መንግስቲ እዚኣ ሰዓሪት መንግስቲ እያ። እዛ መንግስቲ እዚኣ ሓያል እያ። እዛ መንግስቲ እዚኣ፣ ሃሌሉያ፣ ሓያላት ይዛረፉ ኣለዉ። ኣነ ሓያል እየ በል። እግዚኣብሔር ይባረክ። ኣነ ሓያል እየ። ካብዛ መንግስቲ እዚኣ ዝተልዓለ ሓያል እየ። ኤላቫሃዲያ ኤጃዳላቫዲሰል። ሓደ እኳ ኣብ ማእኸልና እግዚኣብሔር ስኑፍ ኣይሃሉ። ሓደ እኳ ኣብ ማእኸልና ጃጃዊ ኣይሃሉ። ሓደ እኳ ኣብ ማእኸልና ድኹም ኣይሃሉ። ሓደ እኳ ኣብ ማእኸልና ሰነፍ ኣይሃሉ። ሓደ እኳ ኣብ ማእኸልና እግዚኣብሔር ዝተባረኸ ኣይሃሉ። ብኢየሱስ ክርስቶስ ስም ሎሚ እግዚኣብሔር ዝሕይል መንግስቲ፣ ዝሕይል መንፈስ፣ ሓፍ ዘብል መንፈስ። ዋው። ዛላቫሃዲ ለበደለበጀለበደለበደለበደለበዲያ ራባዳላባዳባላ። እዛ መንግስቲ እዚኣ ሰዓሪት እያ፣ ሰዓሪት እያ። መርሖ ሞትን ሲኦልን ዝሓዘት፣ ንመንግስቲ ሰይጣን ዘንቀጠጠ። ዋይ! መንግስቲ እዚኣ ሰንደቕ ዕላማ እዩ፣ ሰንደቕ ዕላማ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ልዕል ዝበለ ቦታ ኮይኑ። እስኪ ንመጨረሻ ግዜ እዛ መንግስቲ እዚኣ፣ እዛ መንግስቲ እዚኣ ሰዓሪት እያ። ደገታት ሲኦል እውን መርሖ ሞትን ሲኦልን ዝሓዘት፣ ንመንግስቲ ሰይጣን ዘናወፀት። ኣቦ ንባርኸካ ኣለና። ስምካ ይባረኽ። ስለ ቃልካ ተመስገን። እግዚኣብሔር ኣቦ መንግስቲ ከም ዘላትና ሎሚ ኸዓ ምዝካር ስለ ዝገበርካልና ንባርኸካ ኣለና። ወኣምላኽ ኣብዛ ሓያል መንግስቲ ንሕና ድማ ሓያላት ስለ ዝኾንና፣ ኣብዛ ሰዓሪት መንግስቲ ንሕና ኸዓ ሰዓርቲ ስለ ዝኾንና፣ ካብ ሰዓርቲ ኣጸቢቕና ስለ ንበልጽ ክብሪ ንበካ ኣለና። በዚ መንፈስ ስለ ዘዕጠቅካና፣ በዚ መንፈስ ስለ ዝበጻሕካና ስምካ ይባረኽ። ንባርያኻ እግዚኣብሔር ባርኮ። ኣነ ጸለኹ ስለ እዚ ባርያ እዚ ብስም የሱስ መሊስካ ኣዕጥቆ። ሓድሽ ዳይመንሽን ክፈተሉ። ናብ ሓድሽ ክብሪ ውሰዶ። ናብ ሓድሽ ለበል ኣደይቦ። እንደገና ይገለጽ። እንደገና ክብርኻ እግዚኣብሔር ኣብ ልዕሊ ይምጻእ። ቤቱ ባርኽ፣ ሓዳሩ ባርኽ፣ ቢዝነሱ ባርኽ፣ ምውጻእ ምእታዉ ባርኽ፣ ደቁ ባርኽ። እግዚኣብሔር ኣቦ ኣገልጊሉሉ እግዚኣብሔር ኣብ ልዕሊ ዝቁጣዕ ዘበለ እግዚኣብሔር ናይ በቀል መንፈስ ወጋእኽዎ ይወጋእ። ብሽም የሱስ ወጋእኽዎ ይወጋእ። ብጎይታ ብየሱስ ስም ነቐልክዎ እዚ መንፈስ እዚ። ወኣምላኽ ንባርያኻ ጋረድናዮ፣ ሸፈንናዮ፣ ብጸጋ ሸፈንናዮ፣ ብኽብሪ ሸፈንናዮ፣ ብኢየሱስ ክርስቶስ ስም። ንእግዚኣብሔር ጣቕዒትና ክንህቦ ኢና። ሃሌሉያ።